ዋይ፣ ዋይ፣ ዋይ። ኣታ! ዋ። ዋ። መን ኢኻ? ፋዘር። መን ኢኻ እማ? መን ኢኻ? እንታይ ትገብር መጺኻ ላብ ገዛይ? ኣይ፣ እሱ ኢለ ጸበል ያጣዕሙ ክብለኩም ደኣ ኮንኩ መጺአ። ጸበል? እወ፣ ናብ ጓልና ክርስትና ኣኺሉሲ ጸበል ያጣዕሙ መርዓ ጓልና ስለ ዝኾነ። ካበይ? ዳመን? ከተማ እዩ። ዋ፣ ካብ ከተማ መጺኻ ስላይ ጸበል ትጽውዕ? እወ፣ እቲ ጉዳይ ኣስፍሕ ኣቢሎሞ እዮም። እታ ጉዳይማ ስፍሕ ዝበለት እያ ፋዘር። ሌባ ኢኻ። ለኣይ ዲኹም ሌባ ዝበልኩም ፋዘር? ብሱር ለማ ውቃወኻ ማ የፍልጥ። ሌባ ኢኻ እስኻ። ለኣይ ኣነ ሌባ? እው እስኻ። ክኸሰኩም እየ። ውይ፣ ውይ። እንታይ በዲለ ደ ዝወደይ? ዋይ ዝወደይ፣ እንታይ ገይረ? ናብ ቤት ጽሕፈት ፍትሒ። ኣረ ዝወደይ፣ ይቅር በለኒ። ኣነ ሌባ ክትብሉኒ ዘሊለ ስለ ዝኣተኹ? ክንደይ ዓመት ሃምለ እስር ትፈልጥዎ ዲኹም ፋዘር? ኣይፈልጥ፣ እዚ ምፍላጥ እኮ እዩ። ለለኩም ሃው ዳሕና። ምንም የብለይ፣ ሞባይል ብቻ እዩ። ሃው፣ ሃው ዳሕና። ክንደይ ኣማ ፓስወርዳ? 11 22። ሌባ። ኣነ ስኮፓ፣ ስኮፓ ሒዘ ስለ ነግረኹምንስ ሌባ። ብዘይ ምፍላጥ እዩ ዝወደይ። ትኹን ደማ። እንታይ ገይረ? ይቅር በለለይ፣ ይቅር በለለይ። ዝወደይ። ፋዘር፣ ኣነ ክርስትና ክትዕደሙ ከተኽብሩና ኢለኩ እየ። ሰብ ተረዲእኒ። ብእንትን ምጹ። እሺ፣ ከይትቐሪ። መጽየ፣ መጽየ፣ ሌባ እዩ ዝወደይ። ሓይሊ ሰብ። እሺ፣ ሓደራኻ እዛ ስማር ተኸበርኩላ ዓዲ። ችግር የብሉ ፋዘር፣ ከይትለምዱ ጥራሕ። 11 22።